መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ንፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ሓላላት፣ ኣብ ድምፂ ራድዮ ኤረና ኢና ዘለና። ነግረካ ኣለኹ ቀዲመ፣ እቲ ድራሻ ናይዛ ራድዮ ስቴሽን ዝዛረቦ ዘለኹ ምእንቲ ብራድዮ ከም ዘለኻ ክትፈልጥ ኢለ እየ። ሰናይ ሓወይ። ግርም፣ ግርም፣ ሊላይ። ዮሃና ክብለካ ኢለ ድውል ዘለኹ። ዮሃና፣ ዮሃና ንኹላና። ከመይ ቀኒኻ? ግርም፣ ግርም። ደሓን ኢና። ኣይ ጉድ እንዲኻ ኣጉድካለይ ኣንታ ሰናይ ሓወይ። እሂ። ሕጂ ከኣ ኣብዚ ከኣ ቲፎዞኻ ሓንቲ ሰሚዐያ ዘይፈልጥ ኣርእስቲ፣ ዶቦ ኹናይ ትብል ደርፊ ናይ ሰናይ ኣስምዓና ኣብሉኒ ኣለዉ። ዶቦ ኾናይ፣ እወ። ዶቦ ኾናይ እያ። እወ። ካበይ ኢኻ ተምጽኦ እዚ ቃላት በጃኻ ኢለካ? ኣላ ዮኒ፣ እዚ ትግርኛ እንድዩ። እንታይ ድዩ መሲሉካ እቲ ትግርኛ እዚ ሕጂ ኣነ ኣቦይ ጽቡቕ እዩ ትግርኛ ዝኽእል። እወ። ዓባየይ ከኣ ካብኡ ትኽእል ከኣ። ንዕኡ እዲኡ። ኦኬ። እሳ ከኣ ክትክእል መዓት እያ ከኣ። ንሳ ሕጂ እተን ቁሩብ ብንእሽተይ ከለኹ ትንስል ትዛረበን፣ እወ። ፈልጠን። ሕጂ ገዛና ንህቢ ነይሮምና ስጋብ ሸውዓተ ሸሞንተ ቆፎ ዝኾኑ። እወ። ነይሮምና። ሕጂ መዓር፣ ወለላ መዓር፣ ደበኹናይ፣ ገለ እንዳበለ ይፈላለ እዩ እቲ መዓር በብደረጅኡ። ሕጂ እቲ ደበኹናይ ሕመቕ ዝበለ እዩ ከምዚ። ኦኬ። እቲ ወለላ መዓር፣ ወለላ መዓር እዩ፣ ንዕዳጋ ይኸውን፣ ንኩሉ ነገር ንፈውሲ ይኸውን። እቲ ደበኹናይ ከዓ ንብርዚ ስዋ ገለ ኢኻ ትገብሮ፣ ከምዚ ካልኣይ ደረጃ መዓር ማለት እዩ። ኦኬ፣ ኦኬ፣ ኦኬ። እወ፣ እሞ ሕጂ እቲ ደበኹናይ ሕጂ እስቲ፣ እስከ ረዳእኒ፣ እዚ ቁሩብ ግለጸለይ እዛ ደርፊ። እንታይ ኢኻ ትብለና ዘለኻ? እዚኣ ከመይ መሲሉካ? ይዘረብ እምበር ኩሉ ጎጉዱ፣ ሎምስ ገዲዱ ምሒር ገዲዱ። እንዲያ ኢላ ትጅምር። እወ። ሕጂ ምኽንያቱ ንሕና ኤርትራውያን ኢና። ኤርትራውያን ኮይና፣ ንከባቢና ጸገም ዘጋጠሞ ብኤርትራውነትና ክንሕግዝ ቅቡል እዩ። ቶታል ኤርትራውያንና ኤርትራውነትና ገዲፍና፣ እንዴት ነው፣ እንዴት ነሽ ክንላመድ እንተኽኢልና፣ ዓገብ። ካልእ ክንብል እንተኽኢልና፣ ዓገብ። ሕጂ ኣብኡ እያ እታ ደርፊ ትጻወት፣ ኣብኡ እያ ትሃርም። ምኽንያቱ እወ። ንሕና ሽግር ጎረባብትና፣ ሽግር ትግራይ ኣሎ። ንሕና እንዲና ቀዲሞም እቲ ሽግር፣ ንሕና ገዳይም ናይ ገዲም ሽግር ኣለና። እወ። ንሶም ከኣ ሕጂ መጺዎም፣ ኦኬ፣ ዝወርድ ዘሎ ብኡ ዓገብ፣ ዓገብ ኢልና ኢና እውን። ግን ኣነ ትግራዋይ ምስኦም እየ ዝኸውን፣ በቃ ኤርትራዊ ኣይደልን ኣየድልየንን እዩ እንድሕር ትብል ኮይንካ፣ ኖ፣ ጌጋ። መሰቦኻ ተጻሊእኻ ናብ ሰብኣይ ኣዴኻ ኣይትኸይድን ኢኻ። ወይ መስ ኣዴኻ ተጻሊእኻ ናብ ሰይተቦኻ ኣይትኸይድን ኢኻ። እታ ቆርጫጭ ኣዴኻ እያ ኣዴኻ፣ ዕድል ገይራ ኣይገበርካን፣ ነዊሕ ጸጉራ ክኸውን ነይርዎ ኢልካ ኢኻ ክትረድኦ ትኽእል። ስለዚ፣ ዝያዳ ከመይ ድያ ጥዒማ ሰኒ ሓወይ? እወ። ፈቲኪ ጸሊእኪ ኣነ ኣዴኪ? እወ፣ ፈቲና ጸሊእና ንሕና ኤርትራውያን ኢና። ብኤርትራውነትና ንሓፍረሉ ዜግነት፣ ዘሕፍረና መንነት፣ ዘሕፍረና ዜግነት፣ ዘሕፍር ሃገር የብልናን። ዘሕፍር ኣመራርሓ ኣሎ። ተረዳዲእናን ተፋቒርናን ነቲ ዘሕፍር ኣመራርሓ ኣሊና፣ ጥዑይ ኣመራርሓ ነትከል። ስለዚ እታ ደርፊ ከምኡ እያ ትብል። እቲ ናጽነት ከኣ ናጽነትና እዩ። ብደም ህግደፍ ዘይኮነ መጺኡ፣ ብደም ህዝቢ ኤርትራ፣ ብጽንዓት ህዝቢ ኤርትራ እዩ መጺኡ። ስለዚ፣ ናይ ህግደፍ በዓል እዩ፣ ናይ ኢሳያስ በዓል እዩ ኣይንበል። ንኢሳያስ ኣሕዋትና እንተዘይሕግዝዎ፣ ስድራና እንተዘይሕግዝዎ፣ መሬትና እንተዘይሕግዞ፣ ጥሪትና ኣድገ በቕልና ቡንቡኡ ተሸኪመን እንተዘይሕግዞ፣ ህዝቢ ንኣምነሉ ኢና ነዚ ቃልሲ ኢሉ እንተዘይድግፎ፣ ኢሳያስ በይኑ ተኮሶ ብሬን ተኮሶ ደሽካ እኮ የብሉን። ስለዚ ናጽነትና እዩ፣ ናህና እዩ፣ ሃገር ናይ ህዝቢ ኤርትራ እዩ፣ ቃልሲ ናይ ህዝቢ ኤርትራ እዩ ኣሚንና ክንከይድ ከለና እዩ እቲ መልክዕ ዘለዎ። ደሓር ትግራይ እንድሕር ተበዲሎም ዓገብ፣ ሱዳን እንተተበዲሎም ዓገብ፣ የመን እንተተበዲሎም ዓገብ ክንብል ከኣ ኢሰብኣዊ ሓላፍነትና እዩ። ተረዲአካ። ሕጂ ከምዚ ንምባል እዩ ንክብለካ ኢለ እየ። እወ። ነዞም ኩሎም ሽኮሪናታት ኮንፊውዝ ዝኾኑ በዛ ደርፊ እዚኣ በርእስታን ብትሕዝቶኣን፣ ኣይ ሆፕ ሕጂ በዛ ሽኮሪና ሓውና ዘርእሰናይ ግርማይ ወይ ከዓ ስኒት ገሊፅልኩም ዘሎ ተረዲኣትኩም ክትከውን ተስፋ ገብር። ንዓይ ሕጂ በሪሃትለይ ኣላ ሰናይ ሓወይ። ዋላ ካብ ቀደማ ብርህቲ እንዲያ፣ ብርህቲ ከምኡ እያ። ይትበል፣ እንታይ ከምኡ ኩሉ ርድኦ ኢልካ ኣይትሕሰብ። ኣለና ከዓ ከም በዓል ኣነ። እወ፣ ደሓር እንታይ ኣሎ መሲሉካ፣ ኣብ ኤርትራ ሲ ሽግርካ ክትገልጽ ኣኼባ ኣብዚኣ ኮፈል፣ ከምዚ ሓስሚ ማይ ይውሕደና ኣሎ ኮፈል፣ ትራንስፖርት ስኢና ጽርግያ ኣይተጸርገን ኮፈል፣ ከይትነቕፉኒ ዝብል ስርዓት እዩ ዘሎ ኣብ ኤርትራ። እወ። ኣብዚ ከኣ እንድሕሪ ኣይትንቁፍና፣ ኣይትተንኩፍኒ እንድሕሪ ኮይኑ፣ እሞ ለውጢ ገበርካ። ንለውጢ ኮንካ እንትቃለስ ዘለኻ፣ እንታይ ደኣ ነቲ ዘሎ ስርዓት ክቕጽል፣ ቀጻሊ ናይቲ ስርዓት ኢኻ ማለት እዩ። ስለዚ ነቐፌታ ክህሉ ኣለዎ፣ ተግሳጥ ክህሉ ኣለዎ። እታ ደርፊ ከዓ ገሳጢት እያ፣ ትግስጥ እያ። ንዑ ትጋገዩ ኣለኹም፣ ከምኡ ይኮነን እቲ መገዲ። ስሒትኩም ኣለኹም፣ ኣብ ዘይውራይኩም ጥስዕ ጥስዕ ኣይትበሉ፣ ውራይ ኣለኩም እያ ትብል እሞ፣ እወ፣ እወ፣ እወ። ተኽፋእ ኣይኮነትን፣ ግን ኣይትንቀፉና ኮይኑ። ተረዲእኒ። ሰናይ ሓወይ፣ ተረዲእኒ። ብጣዕሚ፣ ብጣዕሚ የቐንየለይ። ሕጂ እውን ሓንቲ ትመጽእ ኣላ። ሕጂ እውን ደድሕሪ ኣለንቀነ ከዓ ክሰደልካ እየ። እዚኣ እሞ ንቕድም ክሳይ ትግበር፣ ለንቀነ እውን ክሰደልካ እየ ሓንቲ። በጃኻ እባ እቲ ርእስቲ ቁሩብ ኣፍኩስ ኣብሎ። ሕጂስ ደሓር ኖርማል እየ ክገብሮ። ሕጂስ ኖርማል ዋላ እሞ እንታይ ክገብሮ እየ ደኣ ወደይ? እቲ ርእስቲ ሲ መዓረይ፣ ሽኮረይ፣ ሓላለይ፣ ከምኡታት። ካብቲ ዝተሓስብ መልሓስካ ዝሰብር ሽም እናውፅኻ ነቲ ደርፍታት። በቃ ከምኡ ክንገብሮ ኢና። ሕጂ ሳምሰላ፣ ሃምቻ ገለ ዋላ ክንገብሮ ኢና። ኖርማል፣ ቀሊል። ኤኮ። Thank you ሰናይ ሓወይ። ብጣዕሚ የቐንየለይ። ካላስ በል። Once again ዮሃና። በቃ ብሩኽ ቅንያት ኣውደ ዓመት ጠዋሊ እየ። ኣሜን፣ ኣሜን፣ ኣሜን ሓቢቢ። ኣሜን፣ ኣሜን፣ ኣሜን። ሕራይ። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን።